سلام تغطاتلت ناي channel كمي كنيخم كمي تخونو سناي كتكونو ناي وتر من نيوتيو لومي حنت أقداسيت فيديو حيزلكم قريبا زلغو لومي 4 أقدست حطوتات كن حتاينا نفسنا إذن حطوتات زياتن بحكي أوشتنا تينا تخكل ملسك نبان درغيلنا هيوتنا كابزلاتو نابتغن كونا ندلي مأزنا هيوتنا نخنستغاخل عابد الرغيتن متبعن كبانا زخل حطوتاتين وزن حطوتات زياتن حسينا غنملسا نخلينا لنفسنا هنا دما نتبر زن حطوتات زياتن صبو غيرنا غزيه وسيدنا 4 حطوتات تدمرو سقمتك نوسد زلنا خاد عريو قريب لكم ኣለኹ ስለዚ ተገዲስኩም ክትሰምዑዋ ክሳብ መወዳእታ ብፍላይ ታናይ መበል ሓምሸይቲ ዘላ ነዚ ምስ ፈለጥካ እንታይ ክትገብር ኣለካ ትብል ኣብኣ ስለ ዘላ ንዓ እንተ ዘይሰሚዕኩም እውን ብዙሕ ክትሕግዘኩም ኣይትኽእልኒ እየ ዝብል ከየናዋሕኩ ነዘን 4 ሕቶታት ሂወትና ክቕይራ ዝኽእላ መኣዝን ሂወትና ከስተኻኽላ ዝኽእላ ዝበልኮን ሓደ ብሓደ ክንርኢና ሰናይ ምክትታል ይግበረልኩም እዛ ቪድዮ እንተፈቲኹማ ካብ መጀመርያ ላይክ ኣብዋ ናብ ካልኦት ምንታን ክትከይድ ሼር እውን ክትገብርዋ ብጥብቂ ይሓተኩም because this is very important one. Right. Question number 1 ተቐዳመይቲ ሕቶ what the hell do I want in life? እዚኣ ተቐዳመይቲ ብርቱዕ ሕቶ ኣብ ሂወት እንታይ ኣነ ዝደሊ ነፍስና ኣነ ኣብዛ ሂወሲ እንታይ ዝደሊ ናይ መወዳእታ መዓልቲ ተትኾን ዛሎምሲ እንታይ ክገብር ክሕልፋ መረፅኩ ነይረ መብዛሕቲ ግዜ ኣብ ሂወት እንታይ ከም ንደሊ ንፈልጥ እዩ ዝመስለና ኣይንፈልጥን ኢና ግን we have to take time ሙሉእ ግዜ ወሲድና እንታይ ዝደሊ ኢልና ንነፍስና ክንሓትት ኣለና ንእቶ ኣብ ትሕቶ what the hell do I want እንታይ ትቀንዲ ንዓይ ኣብ ሂወት ዘገድሰኒ forget all for a moment ንኣብነት ኩሉ ኣብ ዙርያኻ ዘሎ ስድራኻ ይኹን ሕብረተሰብ ይኹን ተዓለምና ትኹን ኩሉ ነገር ካባኻ ፅበዮ ስኻ ካባ ፅበዮ ረስዓዮ ንሓንቲ ግዜ ይብሉና ኣለዉ እንታይ ዳ ክንብል ኣለና ኣብዛ ዓለም እዚኣ ብዘይ ካልእ ነገር ንዓይ እንታይ የድልየኒ እንታይ እዩ ኣብዛ ዓለም ዘገድሰኒ ንዓይ እንታይ እዩ ዘሐጉሰኒ እንታይ እዩ ደስ ዝብለኒ ሕጂ ነታ ሕቶ ቁርብ ክንሰባብራ ክመኻኸላ ክንፍትን ኢና ኣብ ስራሐይ ኤግዛክትሊ እንታይ እዩ ዝደልኻ ኣብ ስራሐይ ያኒ እዚኣ ንነፍስና ክንሓት ኣለና እቲ ንሰርሖ ዘለና ስለምንታይ ንሰርሖ ኣለና ንፈልጥ ኣለና ገንዘብ ጥራይ ድዩ ዘድልየና ኣብ ሂወት ስራሕቲ ንገንዘብ ኢልና ጥራይ ዲና ንሰርሖ ዘለና ገንዘብ ጥራይ ድዩ ዘምፃልና ዘሎ ወላ ኪኑ ምስ ገንዘብ ከካል እንታይ የምፃልና ኣሎ ሓጎስ ድዩ ዘምፃልና ዘሎ ጭንቀት ድዩ ዘምፃልና ዘሎ ሕማም ድዩ ዘምፃልና ዘሎ ጥዕና ድዩ ዘምፃልና ዘሎ ነፍስና ክንሓት ኣለና ኣብ ሪሌሽንሽፕ ናትና ኣብ ፍቅራዊ ጉዕዞና ኣብ ሓዳርና ኤግዛክትሊ እንታይ ትደሊ ኣለኻ እስኻ እንታይ ትደሊ ኣለኻ ካብቲ ሓዳር ክሲ እንታይ ትደሊ ኣለኺ ካብቲ ሓዳርካ እንታይ ትደሊ ኣለኻ ካብዚ ሓዳረይ ካብቲ ፍቅርካ ዘለና እንታይ ኢና ንደሊ ክንፈልጥ ኣለና ሓጎስ ዲና ንደሊ ደገፍ ዲና ንደሊ ምትብባዕ ዲና ንደሊ መሳኒቲ መባሊቲ ዲና ንደሊ እንታይ ዓይነት ሰብ ከለና ንኽንሓትት መጀመርያ ኣነ እንታይ ይደሊ ክንፈልጥ ኣለና እንታይ ከም ንደሊ ዘይንፈልጥ ተኾይና እቶም ምሳና ዘለዉ ዝገበሩ እንተገበሩ ክሕጉሱና ኣይክእሉን እዮም ምክንያቱ ዘሐጉሰና ስለ ዘይንፈልጥ ስለዚ እንታይ እየ ዝደሊ ካብ ስራሐይ ካብ ሓዳረይ ካብ ነፍሰይ ከንታይ ዝደሊ ኣካላተይ ይኹን ሓንጎለይ እንታይ እየ ክኸውን ዝደሊ ጥዑይ ኣካላት ክበሃል ከሎ ኤግዛክትሊ እንታይ ዓይነት ኣካላት ጥዑይ ኣተሓሳስባ ኤግዛክትሊ እንታይ ዓይነት ኣተሓሳስባ እየ ዝደሊ ኢልና ምስ ነፍስና ክርር ዝበለ ኮንቨርሴሽን ዕላል ክንገብር ኣለና ግዜ ወሲድና ክንፅሕፎ ክንክእል ኣለና ካብ ሓዳረይ ካብ በዓልቲ ቤተይ ካብ በዓል ቤተይ ካብ ኣፍቃሪየይ ካብ ኣፍቃሪተይ እዝን እየ ዝደሊ ካብ ነፍሰይ እዝን እየ ዝደሊ ካብ ስርሐይ እዝን እየ ዝደሊ ምናልባት ዞም ንብሎም ዘለና ከይህልው ይኽእሉ እዮም ኣብዚ ግዜ እዚ ይግዳስ እንታይ ከም ንደሊ እንተፈሊጥና ብንፁር ንክንረኽቦ ዝቐለለ እዩ ኩሉ ግዜ ኣብዚ ቻነል ዝደግማ ኣላ ናበይ ከም ትኸይድ ዘለኻ ብንፁር ተፈሊጥካ እንታይ ዓይነት ክትወስድ ከም ዘለካ እንታይ ዓይነት መሳለጢ እንታይ ዓይነት መኪና ድዩ ዘድልየካ ትሬን ድዩ ዘድልየካ ነፋሪት ድዩ ዘድልየካ ወላ ኣይዶኖ ካልእ ወላ ኣድጊ ዘድልየካ ፈረስ ወላ ብእግርኻ ክትከይድ ክትፈልጥ ኢኻ ናበይ ከም ትኸይድ ናይ መወዳእታ ዕላማ ናትካ ተዘይፈሊጥካ ግን ዝወሰድካ እንተወሰድካ ናብ ትበፅሖ የብልካን ስለዚ እንታይ እየ ዝደሊ ኣነ ፂርና ክንፈልጥ ክንክእል ኣለና we're all searching for an alignment between what we want to be and what we actually are እዚኣታ መፍትሕ ናይ ዝንዛረቦ ዘለና ኩሉ ሰብ ኩላትና ኣብዛ ዓለም ኣብ ሂወትና
ናይ ክልተ ነገራት ምውሳብ ንደሊ ኣለና እንታይን ሰንከ እቲ ክንኮኖ ንደልን እቲ ዘለናዮን ትገጣጠመልና ንደሊ ክንኮኖ ንደልን ዘለናዮን ሓደ እንድሕር ኮይኑ that's the happiest place to be እቲ ዝበለፀን እቲ ዝሕጉሰና ነገር እቲ ክንኮኖ ንደሊ በዚ እቲ ዘለናዮ ክልቲኡ ሓደ ክንኮኖ ንደሊ ኮይናዮ እንተለና ንኾኖ እንተለና that's the perfect ወይ ከዓ እቲ ዝሕጉሰና ሃርሞኒ ኣብ ሂወትና ወይ ከዓ እቲ ምሉእነት ሓጎስ ኣብኡ ዝርከብ you only have this one life ኣብ ሂወት መቸም ሰሚዕኩም ኣለኹም ሓንቲ ሂወት እያ ዘላትና ኣይትድገምን እያ እዛ ሎሚ እንድሕር ከይዳ it will never come back ወላ $1 billion ክፈል ሓንቲ ሰዓት ሓንቲ ደቂቕ ክመልሰልካ ዝኽእል ሰብ የለን ስለዚ ነፍስ ወከፍ ግዜና ግዜ የለኒ ኢና ንብል ኩሉ ግዜ የለኒ ነዚ ክገብር ንትገብር ኖ ግዜ የብልካ ግዜ ኣይድገምን እዩ ስለዚ ቀልጢፍካ ነዚ ሕቶታት እዚ ሓቲትካ መኣዝንካ ክሳብ ዘይፈለጥካ ኣብ ሂወትካ ብዙሕ ከተሳልጥ ኣይትኽእልኒ ኢኻ ብዙሕ ክትሕጎስ ኣይትኽእልኒ ኢኻ ስለዚ ግዜ ወሲድካ do these things right today ሎሚ ግዜ ወሲድካ ነዚ ነገራት እዚ ቦታኡ ኣትሕዞ ከምኡ ድማ your decisions should be made to satisfy your existence not everyone else ኣብዛ ሂወት ሓንቲ ሂወት እያ ዘላትካ ስለዚ መብዛሕትኡ ትገብሮ ውሳኔታት ንዓኻ ወይ ንዓኺ ዝሕጉስ ክኸውን ክኽእል ኣለዎ ንኻልኦት ተሐጉስካ ነፍስኻ ጉሂኻ ዋጋ የብሉን ይብሉና እቶም ክኢላታት number 2 what's weighing me down this is a very very important እዚኣ ቀንዲ ኣገዳሲት እያ ድማ ንዓይ እንታይ እዩ ንታሕቲ ገፀይ ከም ዝኸይድ ዝገብረኒ ዘሎ እንታይ ኣደራዕ ተሰኪመ ኣለኹ ንዓይ ዘይጠቕመኒ ዝጎድኣኒ ዘሎ ኣደራዕ ክንብል ክንክእል ኣለና a single no at the right time can refocus the direction of your life and help you redefine what you stand for and what you will accomplish ኣብ ሂወት እንታይ እዩ ካባና ዝድለ እንታይና ንደሊ ዘለና ተቆፅሪ ሓደ ምስ ፈለጥና ነቶም ኣብቲ ንሕና ንኸዶ ናብቲ ንደልዮ ዘይወስዱና ዘለዉ ኖ ክንብል ክንክእል ኣለና ኖ ዘይብል ሰብ እንታይ ከም ዝደሊ ዘይፈልጥ ሰብ እዩ ብዙሕ ግዜ ምክንያቱ ናበይ ከም ዝኸይድ እንታይ ከም ዝደሊ ስለ ዘይፈልጥ ንዘ ዝመፅእ ሕቶ እወ ኢሉ ኣብ ሓሸውየ ዝኾነ ሂወት ክነብር ይመርፅ እዚ ድማ ንብዙሓት ካባና ዘጥቅዓና ሕማም እዩ ምክንያቱ ብትኽክል እንታይ ከም ንደሊ ስለ ዘይንፈልጥ ብትኽክል እንታይ ከም ትደሊ ትፈልጥ እንድሕር ኮይንካ ንመን ዓይነት ሰብ ኖ ክትብል ኣለካ ንምንታይ ዓይነት ሕቶታትን ጠለባትን ኣይደልን ኖ ክንብል ከም ዘለና እውን ክሕብረና እዩ ምክንያቱ ናበይ ከም ትኸይድ ተፈሊጥካ ኣይኖት መንገድታት ናብኡ ከም ዘይወስዳኻ ብትኽክል ብንጹር ፈሊጥካ ኣለኻ ማለት ስለ ዝኾነ the more time and energy you waste saying yes to everything the less time you have to accomplish and do what you love and what you want and need to do መጠን ብዙሕ ግዜኻን ሓይልኻን ጉልበትካን ንኹሉ እወ እናበልካ ዝኸድካ መጠኑ ድማ ነቶም ኣገደስቲ ኣብ ሂወት ክትገብሮም ዝግባኣካ ግዜ ትሰርቕ ኣለኻ ግዜ ኣይክህልወካን እዩ ስለዚ ንነፍሲ ወከፍ ሕቶ ነፍሲ ወከፍ ሰብ ንዝመፀካ ጠለብ እወ ትብል እንድሕር ኮይንካ ነቲ ንስኻ ክትገብሮ ተፀዊዕካሉ ዘለኻ እኹል ግዜን እኹል ጉልበትን እኹል ሓይልን የብልካን ልክዕ ከምዚ ሓደ ሰብ ኣሎ ለጋስ ንኹሉ ክብ ንሓዳሩ ንገዝኡን ግን ባዶ ዘትርፍ ከምኡ እውን ኣሎ ስለዚ ግዜናን ሓይልናን ነቲ ዝግብኦ ጥራይ ክንቦ ክንክእል ኣለና ንኻልእ ግን ኖ ምባል ከሕፍረናን ከሰክፈናን የብሉን እቶም ዝለዓሉ ዝተዓወቱ ሰባት ኣብ ሂወት ሓንቲ ግዜ እወ ክብሉ ከለዉ 100 ግዜ ኖ እዮም ዝብሉ ምክንያቱ ካብ መንገዶም ዘስሕቶም ኩሉ ኖ እዮም ዝብልዎ ነታ ንዖም ተገድሶም ክብል ከለኹ ኣብታ ዕላማ ናቶም ተሐጉሶም ተዕውቶም ከምኡ ድማ ምስቲ ናይ ሂወተይ መንገዲ ዝበልዎ ዝኸይድ ተኮይኑ ጥራዮም ዝቕበልዎ saying no isn't a crime ድሓር ድማ ኖ ምባል ገበና ኣይኮነን ንዓኻ ዘይጥዕመካ ኣብ ዘይጥዕመካ ንዓና ንዝብለካ ኖ ምባል ትብዓት እዩ ዕላማኻ ምፍላጥ እዩ if you feel that certain people hobbies or career choices are contributing to regression instead of growth then it's time to say no ኣብ ሂወትና ቶም ዘጋጥሙና ገለገለ ዘጋጥሙና ሰባት ትርፊ ግዜና ንሕልፈሎም ነገራት ወላ ስራሕናን መንገድናን እውን ካብ ዕቤት ንድሕሪት ኣብ ክንዲ ዕቤት ንድሕሪት ዝወስደና እንተኮይኑ ኖ ኢልና ንኻልኦት ዕድላት ኖ ክንብል ከለና ንኻልእ ዕድል የስ ክንብል ንቅረብ ከም ዘለና እውን ክርዳኣና ይፈቱ ማለት እዩ this is very important number 3 what blessings do I have in store that I can use እንታይ ዓይነት ጸጋታት ወይ ውህብቶታት ኣለውኒ ኣብ መኽዘን
ዘይጥቀመሎም ዘለኹ እንተ ተጠቂመሎም ግን ናብ ዓወት ኣቐልጢፎም ከብፅሑኑ ዝኽእሉ ኢልና ምስ ነብስና ድማ ከንዕልል ክንክል ኣለና What do I already know that will immediately improve my life? ኣነ ዝፈልጦም ኣነ ዝመልኮም ወላ ንኣሽቱ ነገራት ደየስተውዓለሎም ግን ንዓይ ብቕልጥፍ ክዕውቱኑ ዝኽእሉስ እንታይ ኣለውኒ እንታይ ውህብቶታት ኣለውኒ እንታይ ዝኽእሎም ነገራት ኣለውኒ ኢልና ድማ ንነብስና ምፍታሽ ኣብዚያ ቁጥሪ 2 እንታይ ንብል ፀኒሕና ታሕቲ ዝወስዱና ዘሎ ኩነታት ይኹን ስራሕ ይኹን ሰባት ካብ ነፍስና ኖ ብምባል ነፍስና ናብቲ ዘገድሰና ኢልና ሕጂ ድማ ናይ ደገ ሓይሊ ገዲፍና ምስ ውሽጥና ሓይሊ እንታይ ኣሎ ውሽጥና ተኸዚኑ ዘሎ ፀጋ ዘይንጥቀመሉ ዘይንበርብሮ ዘለና ግን ንዑንተ ተጠቂምና ብቕልጡፍ ክዕውተና ዝኽእል ኢና ንነፍስና ንፈትሽ Often we know exactly the steps that can take us from A to Z but we don't take them for several reasons ብዙሕ ግዜ ኣብ ውሽጥና ካብ ሓደ ነጥቢ ናብ ካልእ ነጥቢ ከብፅሓና ዝኽእል ዝበልናዮ ሓሳብ ኣለና ኣብ ውሽጥና ዝቕስቅሰና ሓይልስ ኣሎ እዩ እንተኾነ ግን ብዝተፈላለየ ምኽንያት ነታ ውሽጥና ዘሎ ኣነ ይክእልኒ ኣብ መን ኮይነ እሞ ቋንቋ ይክእልኒ ከምዛ ይክእልኒ ከምዛ ይኮንኩን ከምዚ የብለይን እናበልና ፀቂጥና ዝሓዝናዮ ፀጋታት ኣለውና እዮም ግን ንምንታይ ንእሽተይ እቲ ዘለና ፀጋ ክንብገሰሉ ክንክእል ኣለና ብፍላይ ኣብ ዘመነ ቴክኖሎጂ ኣብ 21 ክፍለ ዘመን ሎሚ ዘለካ ውህብቶ ናብ ዕዳጋ ኣቕሪብካ ክትዓብየሉ ትኽእል ዕድላት ኣሎ ብዘየገድስ እንታይ ዓይነት ውህብቶ ኣለካ there is a place for it ዓለምና ናብኡ ገፀያ ትኸይድ ዘላ ዓለምና መዓልታዊ ሰባት ብህያብ ናቶም ክነብሩሉ ዝኽእሉ ዕድላት ኣብ ምፍጣር እያ ዘላ እዚ ኩሉ ዓበይቲ ፕላትፎርምስ በዓል ኣማዞን በዓል ካልኦት ንብሎም ዘለና ኣቕሓ ጥራይ ኣይኮንካን ትሸጠሎም ካልእ ድማ ዲጂታላይዜሽን ዝኩሉ ዌብሳይታት እንተሪኢኹም ሎሚ ሰባት ክእለታቶምን ፀጋታቶምን ንኻልኦት ሼር ብምግባር ዝሸጡሉን ብኡ ዝዓብዩሉን ዘሎ መድረክ ስለ ዝኾነ ብዘየገድስ እንታይ ዓይነት ንእሽተይ ፀጋይ ዘለካ ተጠቀሙሉ ክትብገስሉን ክትዓብዩሉን ትኽእሉ ኢኹም ናብዚ ጉዕዞ ዝሕግዘኩም ኣብዚ ዌብሳይት ናተይ ድራር ሂወታት ኢኹም እውን ኦንላይን ቢዝነስስ ኣብ ዝብል ዝተፈላለየ ንሓሳባት ዝህብ ትምህርቲ እውን ኣለና ጎኒ ክጠቕሶ ዝደሊ መዚ እኳ ዋን ቱ ዋን ትኸይድ ኣይኮነትን ሎሚ anyway ምሳ ስለ ትኸይድ እያ so ፕሊዝ እዛ ቪድዮ ናብ ብዙሓት ከም ትበፅሕ ግበርዋ ንብዙሓት ሰባት ሂወቶም ክትቅይር ስለ ትኽእል ኢለ ስለ ዝኣምን So instead of cutting out the external factors that are holding you back, this question is about addressing the internal walls that are stopping yourself from. So እዚኣ ሕቶ እዚኣ ዛሳሰይቲ እንታይ ኣለና ውሽጠይ ዘይጥቀመሉ ዘለኹ ትብል ዘላ ሕቶ ነቶም ካብ ደገ ዘሎ ሓይልታት ዘይኮነስ እቶም ኣብ ውሽጢ ዘሎ ሓይልታት ናብቲ ንደልዮ ንኸይንበፅሕ ዝዓግቱና ዘለዉ ግዜና ሰርቁልና ዘለዉ ዘፍርሁና ብፍርህን ብገለን ገይሮም ጋሪዶምና ዘለዉ ንምእላይ ክጠቕመና እያ maybe we are scared, anxious, or we don't believe we can do it ምናልባት ኣብ ውሽጥና ክገብሮ ይኽእል እየ ዝብል እምንቶን ፍርህን ክህልወና ንቡር እዩ የግዳስ ንእሽተይ ስቴፕ ናብ ዝለዓለ ክንበፅሕ ስለ ንኽእል እዚኣ እውን ክንሓታን ክንብገሰላን ዘለና ነጥቢ እያ point number 4 ሰለስተ ሪኢና ኣለና number 4 how can I respect me more ከመይ ገይረ ንነፍሰይ ካብዚ ዘላቶ ንላዕሊ ከኽብራን ከፍቅራን ይኽእል ቀላል ሕቶ እያ ትመስል እዚኣ ኩሉ ሰብ ነፍሱ ዘፍቅርን ዘኽብርን ይመስሎ ኖ ኣብዚያ የደላታ ጌጋ ምክንያቱ ነፍስኻ ምኽባር እንታይ ምዃኑ ክንርኢና The all important final question that makes the difference is do you have the self-respect to make yourself a better person ኣገዳሲት ሕቶ ናይዚ ኩለን ሓተን ፀናሕና ይብለና ኣሎ እታ ቀዳመይቲ ሕቶ እንታይ እያ ነፍስና ንምንታይ ኢና ነኽብራ ናብቲ ዝለዓለ ደረጃ ንኽበፅሕ የስ ነፍሰይ የኽብር እየ ኣነ ነፍሰይ ይፈትየ ክንብል ንኽእል ኢና ነፍስኻ ምኽባር ግን ኣብ መወዳእታ እንታይ ማለት ምዃኑ ክትፈልጥ ኣለካ if you respect yourself you protect your body your time your physical and mental health from toxicity negativity and weight ታይብለና ኣሎ ነፍሰይ የኽብር እየ ነፍሰይ የፍቅር እየ ማለት እንታይ ማለት እዩ ክርዳእና ክኽእል ኣሎ ነፍሱ ዘፍቅር ሰብ ቀዳማይ ንኣካላቱን ንሓንጎሉን ንግዚኡን ብትኽክል ዝከናኸንን ዝተጠንቂቑ ዝሕዝን እዩ ግዜኻ ብግቡእ መሓዝ ነፍስኻ ተኽብራ እንተኮይንካ ግዜኻ ኣብ ዝጎድኣካን ኣብ ካልእ ኣይተጥፎን ኢኻ ነፍስኻ ተፍቅራን ተኽብራን እንድሕር ኮይንካ ብዝጎድኣካ ኣልኮላዊ መስተ ይኹን ካልእ ነገራት ክትሓስያ ኣይትብገስን ኢኻ ከምኡውን ነፍስኻ ተፍቅራ እንተኮይንካ ንዓዓ ዝኸውን ኣካላውን ሓንጎላውን ጥዕና ጥራይ ዘይኮነስ ክዓብየሉ ዝኽእል ነገር ንኣካላትካ ዝዕቢ ፅቡቕ መግቢ ፅቡቕ ዕረፍቲ ከምኡውን ፅቡቕ ክንክን ብስፖርት ክትገብር ከለኻ ንሓንጎልካ ድማ ብትምህርትን ብጥበብን ብፍልጠትን ንክዓቢ ኩሉ ግዜ ክትቅርበሉ ክትክእል ኣለካ እዚ ድማ ሰልፍ ሪስፔክት ዝበሃል ነቲ ወድና ወይ ነታ ንፈትዋ ሰብ ኩሉ ግዜ
ፅቡቅ ኢና ንቅርበሉ ፅቡቅ ምግቢ ፅቡቅ ክዳን ፅቡቅ ከባቢ ኣብ ውሑስ ቦታ ክኾንና እንደልዮ exactly ነፍስኻ ምኽባር ድማ ከምኡ ንነፍስኻ ሰናይ ነገራት ክትቅርበላ ከለኻ then you really respect yourself እና ነፍስኻ ሕተታ ብርግፅ ኢኻ ተፍቅራን ተኽብራን በዚ ጌርና ንግለፆ start honoring and respecting yourself what can you do now to protect the dignity that you deserve ስለዚ ንነፍስና ንምኽባር እቲ ዝግባአና ክብሪ ንምርካብ እንታይ ክንገብር ይግባአና ንዝብል ድማ ኣብ ተቐፅል ነጥቢ ክህበኩም እየ ኣርባዕተ ሕቶታት ክደግመልኩም እየ they are very important one እንታይ እየ ዝደሊ ኣብ ሂወት exactly እንታይ እየ ዘድልየኒ ኣብ ሂወተይ ኣብ ስራሐይ ኣብ ፍቅራዊ ጉዕዞይ ኣብ ጥዕናይ ኣብ ላይፍ ስታይል ናተይ እንታይ ዓይነት ላይፍ ስታይል ክህልወኒ እየ ዝደሊ እንታይ ዓይነት ኣከዳድና እንታይ ዓይነት ገዛ እንታይ ዓይነት ገለመለ you have to be very clear ኣብዚ list the things you really want ኩሉ ዘድልዩካ ነገራት ድማ ኩሎም ፈላሊኻ ዘርግሓዮም ድሕሪኡ እንታይ እዮም እቶም ንታሕቲ ኣክንዲ ንላዕሊ ዝኸይድ ንታሕቲ ዝጎትኑ ዘለዉ ነገራት ኩነታት ስራሐይ ድዩ ሰባት ዝቐርቡኒ ድዮም እዚ ግዜ ዘጥፋሉ ዘለኹ ኩነታት ድዩ ኩሉ እዚኣቶም ኣነፂርና ክንፈልጦምን ክንሃልዮምን ክንክእል ኣለና ሳልሰይቲ ድማ ኣብ ውሽጢ ዘይንጥቀመሉ ፀጋን ሃብትን ዘለና እንታይ እዩ ክንድህስሶ ኣለና ምናልባት ፈሪሂና ስለዘይተኣማመና ክንከውን ንኽእል ኢና እዚ ጥራይ ነዚ ተዳሲስና ናብ ዝላዕለ ደረጃ ክንበፅሕ ዝኸለለ ክኸውን ከሎ ራብዓይ ድማ ነፍስና ከነኽብራ ድልዋት ዲና ነፍሲ ምኽባርን ባህልካ ነፍስኻ ምኽባርን ምፍቃርን ከ እንታይ ምዃኑ ርኢና ኣለና number 5 what actions would you like to take or should you take ሎሚ ነዛ ቪድዮ ምስራኹም ክትወስድዎ ዘለኩም ስጉምቲ ኣብዚ ክተቕፀልኩም እየ መጀመርያ define your purpose ኣብቲ ቀዳማይ እንታይ ኢልና ዕላማኻ ናበይ ከም ትኸይድ ዘለካ ፍለጥ ዕላማና ናበይ ምዃኑ ከነስተኻኽልን ከነነፃፅርን ኣለና እንታይ ማለት እዩ list down the things that are important to you ስለዚ እንታይ እዮም እቶም ንዓኻ ኣገደስቲ ነገራት ልክዕ እዞም ኣብዚኦም እንታይ እዮም እቶም ዘድልዩንን ዘሐጉሱንን ዝበልናዮም ኣብ ጥዕናና ኣብ ሓዳርና ኣብ ስራሕና ኣብ ቁጠባና ኣብ ካልእ ጉዕዞና ዝምድናታትና ኣገደስቲ ዝበልናዮም ነገራት ንፅሓፎም add to it the things that you are passionate about and situations that bring you joy ኣብዚኣቶም ቀንዲ ዘገድሱኻ ኩነታት ንዓኻ ምሉእነት ዝቡኻ ሓጎስ ዝቡኻ ንዖም ክትገብር ከለኻ ወንኻ ዘላዓሉልካ ነገራት ድማ ኣብዚ ሊስታ ዝግድን ኣውርዶም so ሊስታ ምስ ኣውፃእኻ ድሕሪኡ once you've made your list what actions and habits you need to adapt ነዚ ነገራት ነዚ ዕላማ ነዚ ኩነታት እዚ ንኽትበፅሖ እንታይ ዓይነት ስጉምቲ የድልየካ ክትፅሕፍ ኣለካ እንታይ ኢኻ ክትገብር ዘለካ መቸም ብሕልምን ብፀሎት ክበፅሕ ይኽእል እንድዩ ፀሎት ግን ተንበርኪኽካ ስለ ፀለኻ ጥራይ ዘይኮነስ ፀሊኻ ኬትካ ክሰርሕ ኣለካ ኣምላኽ መፅኡ ክሕግዘካ እንተኮይኑ ክትብገስ ኣለካ ባዕሉ ተሸኪሙ የምፃልካን እዩ ገዛኻ ኳሕኩሒ ኣይትወን you have to work ስለዚ ንክትሰርሕ ክትብገስ ተኮይንካ እንታይ ዓይነት ልምድታትን እንታይ ዓይነት ናይ ስራሕ ነገራትን ከም ዘድልዩኻ ፍለጥ እንታይ ዓይነት ናይ ሓፂርን ናይ ነዊሕን ዕላማታት ከም ዘድልዩኻ ድማ ኣነፃፂርካ ምፍላጥ የድሊ ዕላማታትካ ከተዋድድ ብዙሕ ቪድዮ ገይረ ኣለኹ ብዛዕባ እንታይ ዓይነት ዕላማ ክትገብር ከም ዘለካ ክትርእይዎ ትኽእሉ ኢኹም ታሳሰይቲ ነጥቢ ኣብዚ ኣገዳሲት decide your why ስለምንታይ እየ ድማ ክልውጦ ዝደሊ ዘለኹ ሂወተይ why ስለምንታይ ክልወጥ ይደሊ ኣለኹ ዝብል ብርቱዕ ምክንያት ክሳብ ዘይሃለወካ ድሕሪ ቁሩብ ተለይጠጠው ከተብሎ ኢኻ why do you want to make these changes and take responsibility ስለምንታይ ኻ ዝለውጥ እዚ ትደልዮ ዘለኻ ምክንያቱ ብሰንኪ ስድራይ ንደቀይ ክብል ንሓዳረይ ክብል ንኣፍቃሪተይ ክብል ንነፍሰይ ክብል ንመፃኤይ ክብል ንውሕስነተይ ክብል ብርቱዕ ዝኾነ ምክንያታት ክትድርድር ክትክእል ኣለካ ምክንያቱ ክስልችወካ ክጅምር ከሎ እቶም ምክንያታትካ ንሳቶም እዮም ሓይሊ ክቡኻ ዝኽእሉ your why always gonna push you ኣብቲ ተስፋ ትቆርፀሉ ትዳኸመሉ ግዜ እቲ ምክንያት ናትካ ናይ ግድን ክዕወት ኣለኒ ዝብል ምክንያት ተለካ ኩሉ ግዜ ንቕድሚት ክትከይድ ይሕግዘካ ኣነ ብርቱዕ ዝኾነ ዋይ ዝብል ስለ ዘለኒ ብፍጹም ክስልችወኒ ክደክምን ኣይክእልኒ ምክንያቱ እቲ ናትካ ምክንያት ንሱ እዩ ሓይልኻ ዝኸውን መበገሲኻ ዝኸውን ስለዚ እዛ ናይ ሎሚ ቪድዮ it's one of the best videos I have ever done ንኹልና ድማ ማኣዝን ሂወትና ከተስተኻኽለና ትኽእል እያ ደጋጊምኩም ክትሰምዕዋ ናብቶም ትፈትውዎም ድማ ከተመሓላልፍዋ ደስ ዝብለኒ እንድሕር ፈቲኹማ ፊድባክ ናትኩም ከመይ ከም ዝነበረ ንስኹም ትውስኹሉ ድማ ክህሉ ስለ ዝኽእል ኣብ ኮሜንት ሰክሽን ክፅበየኩም እየ እናበልኩ ነዛ ቪድዮ ኣብዚ ክዛዝም እየ ኣብ ካልእ ቪድዮ ክሳብ ንራኸብ ሰሰናይ ይምንየልኩም ደሓን ኩኑ ቻው